ወንጌል ዮሐንስ ምዕራፍ 13 ኢየሱስ እግር ደቀ መዛሙርቱ ከም ዝሓጸበ ቁጥሪ 1 ኢየሱስ ቅድሚ በዓል ፋሲጋ ካብዛ ዓለም እዚኣ ናብ አቦኡ ዝኸደላ ግዚኡ ከም ዝበጽሐ ተፈሊጡ ነቶም ዘፍቅሮም ዝዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም ክድረሩ ከለዉ ከዓ ዲያብሎስ ናብ ልቢ ይሁዳ ኣስቆሮታዊ ወዲ ስምዖን ከትሕዞ ቅድም ሓሳብ ኣእትዩ ነበረ ኢየሱስ ከዓ አቦኡን ኩሉ ኣብ ኢዱ ከም ዝሃቦ ካብ ኣምላኽ ድማ ከም ዝመጽእ ናብ ኣምላኹን ከም ዝኸይድ ፈሊጡ ካብ ድራር ተንሲኡ ክዳውንቱ ኣንበረ ዓለባ ኣልዒሉውን ተዓጥቀ ድሓር ማይ ኣብ ገበራ ኣዕሪቑ ኣእጋር ደቀ መዛሙርቱ ክሓጽብን በቲ እተዓጥቁ ዓለባ ገይሩ ክደርዝን ጀመረ ሽዑ ናብ ስምዖን ጴጥሮስ መጸ ንስኻ ጐይታይ ንስኻዶ ኣእጋረይ ክትሓጽበኒ ኢኻ በሎ ኢየሱስ መሊሱ ነቲ ኣነ ዝገብሮ ንስኻ ሕጂ ኣይትፈልጦኒ ድሕሪ ዝግና ክትፈልጦ ኢኻ በሎ ጴጥሮስ ከዓ ንዘለዓለም ኣእጋረይ ኣይትሓጽበንን ኢኻ በሎ ኢየሱስ ከዓ ኣነ እንተዘይሓጸብኩኻስ ምሳይ ግደ የብልካን ኢሉ መለሰሉ ስምዖን ጴጥሮስ ድማ ጐይታይ ኣዳወይን ርእሰይን ድማ እምበር ኣእጋረይ ጥራይ ኣይኮነን በሎ ኢየሱስ ከዓ እቲ ተሓጽበ ኩልንትንኡ ንጹህ እዩ እሞ ብጀካ ኣእጋሩ ምሕጻብ የድልዮን እዩ ንስኻትኩም ከዓ ንጹሃት ኢኹም ግናኸ ኩልኻትኩም ኣይኮንኩምን በለ ነቲ ዘትሕዞ ይፈልጦ ነበረ እሞ ስለዚ ኩላትኩም ንጹሃት ኣይኮንኩምን ዝበለ ቁጥሪ 12 ከምዚ ገይሩ ኣእጋሮም ምስ ሓጸቦም ክዳውንቱ ተኸዲኑ ከም ብሓድሽ ተቐሚጡ እዚ ዝገበርኩልኩም ሲ ትፈልጥዎ ዶ ኣለኹም በሎም ንስኻትኩም መምህርን ጐይታን ትብሉኒ ኣለኹም ኣነ ከምኡ እየ እሞ ጽቡቕ በልኩም ኣነ መምህርን ጐይታን ክነሰይ ኣእጋርኩም ካብ ሓጸብኩስ ከምቲ ኣነ ኣባኻትኩም ዝገበርክዎ ንስኻትኩም እውን ከምኡ ክትገብሩ መርኣይ ሂበኩም ኣለኹ እሞ ከምኡ ኣእጋር ሓድሕድኩም ክትሓጽቡ ይግባኣኩም እዩ ባርያ ካብ ጐይታኡ ኣይበልጽን ልኡኹውን ካብ ለኣኺኡ ኣይበልጽን እዩ ኢለ ብሓቂ ይብለኩም ኣለኹ ነዚ እትፈልጥዎ እንትኾንኩም እንተገበርኩምዎስ ብፁዓን ኢኹም ኣነ ነቶም ዝሓረኽዎም እፈልጦም እየ ብዛዕባ ኩልኻትኩም ኣይኮንኩን ዝዛረብ ዘለኹ ግናኸ እቲ ጽሑፍ ምእንቲ ክፍጸምሲ እቲ እንጌራይ ዝበልዕ ሸኾናኡ ኣባይ ኣልዓለ ምስ ኮነ ኣነ ምዃነይ ምእንቲ ክትኣምኑ ከዓ ከይኮነ ሕጂ እነግረኩም ኣለኹ ነቲ ዝለኣኽክዎ ዝቕበል ንኣይ ይቕበል እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበል ኢለ ብሓቂ ይብለኩም ኣለኹ ብዛዕባ ክሕደት ይሁዳ ከም ዝተዛረበ ቁጥሪ 21 ኢየሱስ እዚ ምስ በለ ብመንፈሱ ግሂው ካባኻትኩም ሓደ ከም ዘትሕዘኒ ብሓቂ ይብለኩም ኣለኹ ኢሉ መስከረ እቶም ደቀ መዛሙርቲ ብዛዕባ መን ከም እተዛረበ ጠፊእዎም ንሓድሕዶም ተጠማመቱ ካብ ደቀ መዛሙርቱ ሓደ እቲ ኢየሱስ ዘፍቅሮ ዝነበረ ኣብ ኣፍ ልቡ ኢየሱስ ተጸጊዑ ኣብ ማዕዲ ነበረ ንኡ ስምዖን ጴጥሮስ ብዛዕባ መን ይዛረብ ከም ዘሎ ክሓቶ ኣመልከቶ እቲ ኣብ ኣፍ ልቢ ኢየሱስ ተጐዝጊዙ ዘሎ ከዓ ጐይታይ መን እዩ ንሱ በሎ ኢየሱስ ከዓ እቲ ኣነ ቁራስ እንጌራ ጸቢሐ ዝህቦ ንሱ እዩ ኢሉ መለሰ ሽዑ ከዓ ቁራስ እንጌራ ጸቢሑ ንይሁዳ ወዲ ስምዖን ኣስቆሮታዊ ሃቦ ድሕሪ እታ ቁራስ እንጌራ ከዓ ሰይጣን ናብኡ ኣተወ ሽዑ ኢየሱስ ነቲ እትገብሮ ቀልጢፍካ ግበሮ በሎ ካብቶም ኣብ ማዕዲ ተቐሚጦም ዘሎ ግና ብዛዕባ እንታይ ከም ዝበሎ ሓደ እኳ ዝፈለጥ ኣይነበረን ንሓያሎ ግና ማሕፍዳ ኣብ ይሁዳ ነበረ እሞ ኢየሱስ ንበዓል እንደልዮ ዓድግ ወይስ ገለ ንድኻታት ሃብ ዝበሎ መሲልዎ ነበረ ንሱ ግና ነታ ቁራስ እንጌራ ምስ ተቐበላ ብኡ ወፀ ለይትውን ነበረ ሓድሽ ትእዛዝ ቁጥሪ 31 ንሱ ምስ ወፀ ሽዑ ኢየሱስ በለ ሕጂ ወዲ ሰብ ከበረ ኣምላኹን ኣብኡ ከበረ ኣምላኽ ኣብኡ ካብ ከበረ ኣምላኽ ከዓ ኣብ ርእሱ ከኽብሮ እዩ ቀልጢፉውን ከኽብሮ እዩ ደቀ ገና ቁርብ ጊዜ ምሳኻትኩም እየ ክትደልዩኒ ኢኹም ከምቲ ንኣይሁድ ናብቲ ኣነ ዝኸዶ ንስኻትኩም ክትመፁ ኣይከኣለኩምን እዩ ዝበልክዎም ንኣኻትኩም እውን ሕጂ እብለኩም ኣለኹ ንሓድሕድኩም ክትፋቐሩ ከምቲ ኣነ ዘፍቀርክኹም ከምኡ ጌርኩም ከዓ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ንሓድሕድኩም ፍቕሪ እንተላትኩም በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ ሽዑ ጴጥሮስ ከም ዝኽሕዶ ተዛረበ ቁጥር 36
ስምዖን ጴጥሮስ ካ ጎይታይ ናበይ ክትከይድ ኢኻ በሎ። ኢየሱስ ድማ ናብቲ ኣነ ዝኸዶ ንስኻ ሕጂ ክትስዕበና ይከኣለካን እዩ ድሓር ግና ክትስዕበኒ ኢኻ ኢሉ መለሰሉ። ጴጥሮስ ካ ጎይታይ ሕጂ ክስዕበካ ዘይከኣለኒ እንታይ ኮይነ ህይወተይ እኳ በጃኻ ይሕልፋ እየ በሎ። ኢየሱስ ከዓ ንህይወትካ ዶ በጃይ ክሕልፋ 3 ግዜ ክሳዕ ትክሕደንስ ደርሆ ከም ዘይንቁ ብሓቂ ይብለካ ኣለኹ ኢሉ መለሰሉ።